1500 ዝኸውን መንእሰያት ንሜዳ ከም ዝኸዱ ተገይሩ። ንኣኼባ ኢሎም ዝመፁ ዶ? ንኣኼባ ንሰሚናር ኢሎም መፂኦም፣ ኣብኡ ከለዉ ከዓ እቲ ኩነታት ተሓቢሩ፣ ምስቲ ጎስጓስ መሰረት ከዓ ኩሎም በብዘለዎ ንሜዳ ክንስለፍ ኢና ኢሎም። ክንስለፍ ኢና ኢሎም ናብ ሰልፊ ክንኸድ ነይሩ። ስለዚ እቲ ጀማሂር ዝያዳ እቲ ውዳቤታቱ ነቲ ናይ ሰውራ ወይ ከዓ ናይ ህዝባዊ ሰራዊት ሓይሊ ንምድልዳል እዩ ዝኸይድ ነይሩ ማለት እዩ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሎሚ ኣመሓዳሪት ንኡስ ዞባ ቲራቮሎ ተጋዳሊት ልኡል ኣስራት ጓል ኣስራት ኢና ዓዲምናያ ዘለና። ተጋዳሊት ልኡል ኣስራት ድሕሪ ናጽነት ኣብ ዝተፈላለየ ምምሕዳራት፣ ብፍላይ ከኣ ብደረጃ ኣመሓዳሪት ንኡስ ዞባ ኣብ ዝተፈላለየ ዞባታት ናይ ሃገርና ዝሰርሐት እያ። ሎሚ ሰፊሕ ተመክሮ ናይ ገድልን ድሕሪ ናጽነትን ኣለዋ። ኣቐዲምና ግን ፍቓደኛ ብምዃና ብስምኩምን ብስም ተኸታተልትን ኣዚና ኢና ነመስግና። ልኡል፣ ቅድሚ ናብ እቲ ካልእ ምትሕሓዝ ክንኣቱ፣ እስከ ብድሕረ ባይታኺ ንጀምር። እቲ ገድላዊ ህይወትኪ ብኸመይ ኢሉ ሰሪጽኪ? መዓስ ኢኺ ተሰሊፍኪ? ስለምንታይ ተሰሊፍኪ? እንታይ ጽልዋ እዩ ነይሩ? ንድሕሪት ክንመልሰኪ ነዊሕ ዓመታት። እወ፣ የቐንየለይ ኤፍሬም። ናይ ብሓቂ ማለትሲ ንናተይ ተመክሮ ዝያዳ ክትፈልጡ ኢልኩም ኣብዚ ምምጻእኩም የመስግን። ናይ ድሕሪ ባይታይ ኣብ እምባደርሆ ተወሊደ ዓብየ። ዕድመይ ንትምህርቲ ምስ ኣኸለ ኸዓ ናብ ትምህርቲ ኣትየ። ካብ ቀዳማይ ስጋብ ሻድሻይ ክፍሊ ቤት ትምህርቲ እምባደርሆ፣ ሻውዓይ ሻሙናይ ከዓ ሕብረት፣ ታሽዓይ ቀዳማይ ስላሴ ዝበሃል ዝነበረ ቅድም ማለት እዩ። እዚ ክሳብ 75 መጀመርያ ኣብ ዝነበረሉ ግዜ እዩ ማለት እዩ። ብዛዕባ ስምዒት ናይ ገድሊ ከመይ ሓዲርኪ ንዝብል፣ ኣብ ዓድና እምባደርሆ ህዝባዊ ሓይልታት እዩ ነይሩ ሽዑ። ንተጋደልቲ ይኣትዉ ነይሮም። ካብቶም ሽዑ ዝነበሩ ኣብ ዝዝክሮም በዓል ሃብተኣብ ተስፋጽዮን፣ ኣመሓዳሪ ዞባ ደብደሎ። ዞባ ደሎ፣ በዓል በራኺ ኣለዉ። ኣኣትዉ ነይሮም፣ በዓል ቫይናክ ሓሊፉ በዓል ወዲ ኤፍሬም። ሕጂ ኣብኡ ይንቀሳቐሱ ስለ ዝነበሩ፣ ኣነ ተመሃሪት ኮይነ ካብ ዓዲ እንዳተመላለስኩ ኣስመራ እመሃር ነይረ። ድሕሪኡ ስጋብ ታሽዓይ ክፍሊ ምስ በጻሕኩ፣ እቲ ናይ 75 ዕግርግር ናይ ተምሃሮ ቤት ትምህርቲ ቃስ ከኣ ይጅምር እሞ፣ ምስቲ ምንቅስቓስ ተጋደልቲ ኣብ ዓዲ ዝኣትዉ ዝነበሩ ኣኼባታት ይገብሩ ነይሮም። ኣኼባታት ይገብሩ፣ ገለ ገለ ኣንፈት ናይ ምግዳል፣ ደርጊ ከኣ ኣብቲ እዋን እቲ ኣብ ስልጣን ዝመጸሉ ስለ ዝነበረ፣ ሓፈሻዊ ፖለቲካ ትሕዝቶ ዘለዎ ይዛረቡ ነይሮም። ካብኡ ከኣ ብዓቢኡ ነቲ ዓበይትናን ቀዳሞት ኣሕዋትናን ዝነበሩ ከኣ ምስኣቶም ተጸንቢሮም ኣብቲ ምንቅስቓስ ስለ ዝነበሩ፣ እቲ ክቱር ዕጥቆምን ኣዘራርብኦምን ስዒብና። ካብኡ ጸኒሑ እውን ቀስ እንዳበላ እውን ገለ ውሕዳት ከም በዓል ጓል ጸጸሩ ዝበሃላ፣ ለቶም ዝበሃላ ደቂ ዓድና ዓበይትና ቅድሜና እየን ብዕድመ ክጋደላ ከይደን ኢና ንሰምዕ ማለት እዩ። ዓሚቕ ፖለቲካዊ ትሕዝቶ ኣይነበረናን። ሕጂ ብዙሕ ክትዛረብ ኣይትኽእልን ኢኻ። ግን እቲ ምንቅስቓስ ናይቶም ተጋደልትን ቀጻሊ ኣኼባ እንዳገበሩ ነቲ ህዝቢ መረዳእታ ዝህብዎ ዝነበሩ፣ ንሕና ንኣሽቱ ኮይንና እግሪ እግሮም ኣብኡ ንኸይድ ስለ ዝነበርና፣ ሕጂ እዚ ዓይነት ጽልዋ ሲ ኣብ ህይወትና ኣሕዲረልና። ድሕሪኡ ኣነ ትምህርቲ ኣቋሪጸ። እንታይ ማለት እዩ፣ ዕግርግር ኮይኑ ካብ ዓዲ ንኣስመራ፣ ካብ ኣስመራ ንዓዲ ክትመላለስ ስለ ዘይትኽእል፣ ዳርጋ ትምህርቲ ኣቋሪጽና። ምስቶም ኣብቲ ዓዲ ዝኣትዉ ዝነበሩ ተጋደልቲ ምስ በዓል ቫይናክ ከኣ ምትእስሳር ተጀሚሩ። እዚ ኣብ መጀመርያ 76 ማለት እዩ። ናይ ምስጢር ሓፋሽ ውድባት ምስ ከማይ ዝኣመሰላ ኮይና ከዓ ክሰርሕ ጀሚረ። ዝሃቡና መልእኽቲ ዝያዳ እንዳሳላጥና ኣብቲ ዓዲ ኮይና ክነጥፍ ጀሚረ። ሕጂ ስጋብ 77 መጀመርያ ሓፋሽ ውድባት ኢና ነርና። ኣብዚ ናይ ሓፋሽ ውድበት ታሪኸይ ሕጂ ብዙሓት ደቂ ኣንስትዮ ደቂ ታዕዲ ኣብ ትምህርቲ ዝነበራ፣ ኣብ ትምህርቲ ዘይነበራ፣ ዳርጋ ኣከባቢ 60 ዝኾና ደቂ ኣንስትዮ ውድባት ጌርና። ኣነ ሕጂ ናይተን ውድባት መራሒ ጨንፈር ነይረ ማለት እዩ። ዋህዮ እዩ ዝበሃል ነይሩ። ብደረጃ ዋህዮታት ተጠርኒፍና ሙሉእ ንጥፈታት ነካይድ ነርና። ድሕሪ 77 መጀመርያ ግዜ ሓራ ከተማታት ህዝባዊ ግንባር ከውፅእ ምስ ጀመረ ከዓ እቲ ቃልሲ ዝያዳ እንዳሓየለ ስለ ዝኸደ ንሕና፣ ኣነ ብፍላይ ኣብ መጥቃዕቲ ናይ ሰምሃር ናይ 77 ልዕሊ 30 ዝኾና ደቂ ዓዲ ሒዘ ኣብ መጥቃዕቲ ናይ ሰምሃር ንምፅምባር ወሪድና። ኣብቲ ንታዕሊም ወሪድክን ማለት ድዩ? ኖ፣ ኖ፣ ኣብቲ ናይ ሓፋሽ ውድባት ስራሕ ክንሰርሕ ታዕሊም ተኸልኪልና ኢና፣ ኣይትኸዳን ኢኽን ተባሂልና ኢና። ምኽንያቱ ባደርሆ ሓውሲ ናይ ጸላኢ ቦታታት ስለ ዝነበረ ኣብኡ ከተካይዶ እትኽእላ ስራሕ ኣዝዩ ብዙሕ ስለ ዝኾነ ኣብቲ ናይ ምውዳብ ዕማም ኢኽን ትነጥፋ ስለ ዝተባሃለ ምስላፍ ተኸልኪልና ኢና ማለት እዩ። ከምዚ ሕጂ ከዓ ደይኮነ ነብስና ኣዝዩ ደቂቕ ስለ ዝነበረ ኩንታል በሊዕኽን ትመጻ ተባሂልና እውን ዝተኸልከልና እዩ ነይሩ። ሕጂ ንባፅዕ ግን ወሪድና ኣብቲ መጥቃዕቲ ናይ ሰምሃር ተሳቲፍና። ሓፋሽ ውድባት ኮይና መግቢ፣ ውግኣት ክንቅበል ምስቲ መጥቃዕቲ ኣዝዩ ሰፊሕ መጥቃዕቲ ከዓ ስለ ዝነበረ ሰምሃር ወሪድና። ሰምሃር ምስ ወረድና እቲ ደብዳብ ናይ ባፅዕ ኣዝዩ ጽዑቕ ስለ ዝነበረ ንስኽን ነተን ኣነ ዝሓዝኩወን 30 ዝኾና ደቂ ኣንስትዮ ደቂ ዓዲ ኣብ ሕክምና ጸንሓኽን ተባሂሉ ኣብ ሕክምና ውግኣት ከነልዕል ከም ዘለና ተመሊስና ማለት እዩ። ኣብኡ ለይትን መዓልትን ዕረፍቲ ዘይህብ ውግኣት ኣብ ምልዓል፣ ክዳውንቲ ምሕጻብ፣ ምግቢ ኣብ ምድላው፣ ኣብ ምርጋፍ፣ ኣብ ኩሉ ተሳቲፍና። እቲ ኩነታት እንዳተቐየረ ስለ ዝኸደ ድሕሪኡ ንዓድን ክትመለሳ ተባሂልና በዚ ጌርና ናብ መሳርዕ ህዝባዊ ሰራዊት ተጸንቢርና። ንዓዲ ክንምለስ እውን ፍቓደኛታት ስለ ዘይነበርና እተን ዝበዛሕና ናብ መሳርዕ ህዝባዊ ሰራዊት ናብ ተጸንቢርና። ታዕሊም ከይድክን ማለት እዩ። ኣዎ። ሕጂ ቅድሚ ኩነታት ታዕሊም ክትነግርና ኢኺ። ሓንቲ ግን እንታይ ኢልክኒ፣ ኣብ 1975 ሰለስተ ተጋደልቲ ሃብታ በራኺ ቫይናክ ካብቶም ሓለፍቲ ዝነበሩ መጺኦም ኣኼባታት ይገብሩ ነይሮም ኣብ እምባ ደርሆ። ሽዑ ኣብ ትሕቲ ህዝባዊ ሓይልታት ነይሩ ማለት ድዩ? እምባ ደርሆስ ኣብዚኣ ብኣፍንጫ ኣስመራ እያ፣ 12 ኪሎ ሜተር እያ። እዎ። ህዝባዊ ሓይልታት ሒዝዋ ነይሩ ድዩ ወይስ ተወራራሲት እያ ነይራ? መጀመርያ ኣብ ከበሳታት ይንቀሳቐሱ ስለ ዝነበሩ፣ ኣብ ከም በዓል ካርነሽም፣ ኣብ በዓል ገረሚ፣ ካልእ ግዜ ቦጦለኒታት እንድዩ። ጸላኢ ኣብ ኣፍንጫ ናይ እምባ ደርሆ ኣፍንጫ ናይ ጸላኢ እያ ዘላ፣ ግን ጸላኢ ሓዞም ነጻ ዓዲ እዩ ነይሩ ማለት እዩ። ነጻ ዓዲ ስለ ዝነበረ መጺኦም ኣኼባኦም ከካይዱ ኣብኡ ኮይኖም ኩነታት ምንቅስቓስ ናይ ጸላኢ ምስታ ሽሙ ኣይኮነን ክከታተሉ ከዓ ዳርጋ ኣብ ገለ ቦታታት ሲ ኮፍ ኢሎም ዝነበሩ እዩ ማለት እዩ። ወይዘሮ ልኡል፣ ኩነታት ታዕሊም ከመይ ጸኒሐኪ? ንስኺ ሓድሽ ኣይኮንክን ማለት እዩ። ብዛዕባ ናይ 3 ዓመት ተመክሮ እውን ጌርክ ኣለኺ ኣብቲ ሓፋሽ ውድባት ማለት እዩ። ሽዑ እዚ፣ ኩንታል ኣይኮነን ዝደሃን በሊዐ ከለኺ ማለት እዩ፣ ክትወርዱ ከለኺ። ከመይ ጸኒሐኪ ታዕሊም? ሕጂ ንሕና ታዕሊም ብቐጥታ ምስ ወረድና ኣድላይነት ስለ ዘለዎም ተባሂሉ ካልኣይ ነይርና ወዲ ተባዕታይ ክልቴና ተመሊስና ብቐጥታ ኣብ መስርዕ ምውዳብ ናይ ምምሕዳር ክፍሊ ህዝቢ ጀማሂር ኣብኡ ኢና ተመዲብና ማለት እዩ። ተመሊስኩም ካብ ማለት? ፍልፍል ተመሊስና። ንታዕሊም ክንከይድ ምስ ተበገስና ታዕሊም ኣይከዱን እዮም እዚኣቶም የድልዩና እዮም ስለ ዝተባህለ ተመሊሰ ኣነ ቅድሚ ምዝላቕ ኣብታ መሳርዕ ናይ ካርነሽም ጀማሂር ኣብኡ ተመዲበ ክሰርሕ ጸኒሐ ማለት እዩ። ሕጂ ስለዚ ታዕሊም ብዙሕ ላዕሊ ታሕትን ኣይበልኩሉን እየ ክብል ደልየ ማለት እዩ። ከም ተጋዳሊት፣ ምልእቲ ተጋዳሊት ኣቲኺ ሽዑ ማለት እዩ። ኣትየ። ብረት ደኣ መዓስ ተማሂርክያ? ኣብ መስርዕ። ኣብ መስርዕ ክብኣ ምስ ኣተኺ ማለት እዩ። ኣብ መስርዕ። ኣብዛ ደኣ ኣተኽያ፣ እወ። እታ ናይ ጀማሂር ማለት እዩ። እታ ናይ ጀማሂር መስርዕ፣ ኣብኡ ኣቲና ብቐጥታ ተማሂርና። ቅድሚኡ እውን ካድር ሓፋሽ ዶ ተማሂርና ስለ ዘበርና፣ ኣብኡ ብረት ኣፈታትሓ ብምሉኡ ተማሂረ። ስለዚ ታሪኽ ህይወትኪ ክሪኦ ከለኹ፣ ምስ ጀማሂር ከምኡውን ምስ ምሕደራ ህዝቢ ዝተሓሓዝ እዩ። ድሕሪ ናጽነት ብምሉኡ ኣብ ምሕደራ ህዝቢ ኢኺ ነይርኪ። ቅድሚኡ ከምዚ ትብልኒ ዘለኺ ኸኣ ብቐጥታ ናብታ መስርዕ ናይ ጀማሂር ኢኺ ኣቲኺ። ስራሕ ናይ ጀማሂር ኣብቲ እዋን እቲ እንታይ እዩ ነይሩ? ጀማሂር ክበሃል ከሎ ምስ ምሕደራ ናይ ህዝቢ እንድዩ። ንጥፈታትኩም ከመይ እዩ ነይሩ? ከመይ ኢኹም ትውድብዎ ነይርኩም? ንህዝቢ፣ ብፍላይ ከኣ ኣብ ትሕቲ ጸላኢ ዝነበረ፣ ምእታው እውን ምስላኹ ስለ ዝነበረ፣ ብኸመይ ኣወዳድባ ትቕጽሉ ነይርኩም? ኣብ ውሽጢ እቲ ህዝባዊ ግንባር ዝቆጻጸሮ ዝነበረ ኸኣ እንታይ ዓይነት ስራሓት ኢኹም ተካይዱ ነይርኩም? ምስ ሓለፍትኺ እናተኣሳሰርክሲ ንገርኒ እቲ ታሪኽ። እቲ ታሪኽ ሕጂ ዝያዳ እቲ ታሪኽ እኳ ድሕሪ ምዝላቕ እንድዩ። ቅድሚ ምዝላቕ ግን ሰራዊትና ንብምሉኡ ድሕርቲ ናይ ባጽዕ ታሽሙ ማለት እዩ፣ ኣብ ከበሳታት እዩ ዓሪዱ ነይሩ። ካብ በዓል ኳዜን፣ እምባደርሆ፣ ዓመጺ፣ ዓዲ ያዕቆብ እንዳበለ ቀዋሚ ድፋዕ እዩ ነይሩ ማለት እዩ። እዚ ቀዋሚ ድፋዕ ኣብ ዝነበረሉ ንሕና ከም ጀማሂር፣ ከም ኣባል ምምሕዳር ምስ መስርዕ ናይ ጀማሂር ኣብ ጉጅለታት እያ ትመቓቐል። ኣብ ሰለስተ ጉጅለ ትምቀል። ሕጂ እታ ናህና ጉጅለ ኣብ ገረሚ ነይራ። ገረሚ ኸኣ ኣብ ድፋዓት እምባደርሆ ዓሪዱ ዝነበረ ሰራዊትና እዩ ዝከታተል። ሕጂ ኣብዚ ሰራዊት ኣብ ድፋዕ ስለ ዝነበረ፣ ቅድሚት ስለ ዝነበረ፣ መግቢ ኸኣ ክረክብ ስለ ዘለዎ፣ ኣጽዋር ከኣ ክበጽሖ ስለ ዘለዎ፣ ውግኣት እውን ኣብ ግዜ ኲናት ተሰኪምካ ናብቲ ዝግብኦ ናይ ሕክምና ቦታ ክበጽሕ ስለ ዘለዎ፣ ነቲ ድሕሪ ድፋዕ ዘሎ ህዝቢ በብደረጅኡ ወዲብካ ማሕበር መንእሰይ፣ ማሕበር ሓረስቶት እናተባህለ ነቶም ኣብ ድፋዕ ዘለዉ ሰራዊትና ምሸት ምሸት መግቢ እንዳተሰከመ ክብጻሕሎም እዩ ዝግበር ነይሩ። ካብ በዓል ገረሚ ብምሉኡ ካርነሽም ኣብ ድፋዓት እምባደርሆ እንዳኸደ ምግቢ እዩ ዝብጽሕ ነይሩ ማለት እዩ። ሕጂ ነዚ ሓይሊ እዚ ክትውድብ ኣዝዩ ሓያል ስራሕ እዩ ነይሩ። ኣዝዩ ሓያል ስራሕ እዩ ነይሩ። ካብቲ ድሕሪ መስመር፣ ድሕሪ ጸላኢ ዘሎ ህዝቢ ኣብ ዓድታት ዘሎ ጽቡቕ እዩ ከዓ ነይሩ። እቲ ናይ ህዝቢ ስምዒታት ሽዑ ተበገስ ደየድልዮ፣ ጽባሕ ክንኣቱ ኢና ነስመራ ዝበሃለሉ ዝነበረ ስለ ዝኾነ፣ ኩሉ እቲ መንእሰይ ዓቕሙ ክገብር ድልው ስለ ዝነበረ፣ ብዘይ ጻውዒት ኣብቲ ዝምልከቶ ቦታታት እንዳመጸ፣ ነቲ ምግብናታት ናይ ሰራዊትና ጀሪካን ተሰኪሙ፣ ምግቢ ተሰኪሙ፣ ብምሉኡ ኣብ ምብጽጻሕ ንሕና ወዲብና ሰሪዕና ኢና ነንቀሳቕስ ነይርና ማለት እዩ እቲ እዋን እቲ። እታ ዝነበርክያ መስርዕ ብድሕሪኡ እውን ኣብ ናይ ጀማሂር ጋንታ ክህልዋ ድዩ ይህልዋ ኣይፈለጥኩን። እስከ ከመይ ኣቃውማ ንገርና። ሕጂ እቲ መስርዕ ብደረጃ ዞባ ሰሜን እንዲ ዝበሃል ሽዑ፣ ዞባ ሰሜን ዝበሃል፣ ብደረጃ መሳርዓት ኣብ ኩሉ ናይቲ ወረዳታት እዩ ሽዑ ተመዲቡ ዝንቀሳቐስ ነይሩ። ንኣብነት ናህና መስርዕ ካርነሽም ትበሃል፣ መስርዕ ድምበዛን ዝበሃላ ነይረን፣ መስርዕ ደቂ ተሽም ትበሃል በቲ ከባቢ ነይራ። ማለት እዩ። እወ፣ በብቲ ወረዳታት እቲ ኣብ ሰሜን ተጠርኒፉ ዝመሓደር ህዝቢ ናቱ ነፍሲ ወከፍ መስርዕ ናይ ምሕደራ ነይራቶ፣ ናይ ጀማሂር ነይራቶ። ስለዚ ብደረጃ መስርዕ እዩ ዝኸይድ። ኣብ መወዳእታ ብደረጃ ዞባ እዩ ዝጥርነፍ ማለት እዩ። ጋንታ ዝበሃል የለን፣ ብደረጃ ዞባ እዩ ዝጥርነፍ። ዞባ ከዓ ኣብ ዛግር እዩ ነይሩ እቲ ቀንዲ መዋፈሪ ናይ ዞባ ሰሜን ዝበሃል፣ ናይ ጀማሂር መበገሲኡ ዝነበረ፣ መደባቱ ዝወስደሉን መፂኡ መደባቱ ዝግምግመሉን ብኣኼባ መልክዕ ተራኺቡ ዝያዳ መጻኢ መደባቱ ዝወስደሉ መበገሲ ቦታ ዛግር እዩ ነይሩ ማለት እዩ። ስለዚ እታ መስርዕ ናይ ነብሲ ወከፍ ኣብ ሰለስተ ጉጅለ ትምቀል፣ ነናታ መራሕቲ ጉጅለታት ከኣ ኣለዋ። መራሒ ጉጅለ ተሓታቲ ናይቲ መራሕ መስርዕ እዩ ማለት እዩ። እዛ ጉጅለ እዚኣ ኸኣ ነናታ ቦታ ወሃባ። ንኣብነት ኣብ ካርነሽም ተመጺኻ ላዕላይ ካርነሽም ትበሃል ኣሎ፣ ታሕታይ ካርነሽም ትበሃል ኣሎ። እታ መስርዕ ትምቀል። ተመቒላ ስራሕ ቀንያ ኸኣ ኣብ ግዜ ኣኼባታታ ብሓንሳእ ኣብቲ ማእከላይ ቦታ ትበሃል ተጠርኒፋ ኸኣ ኣኼባታታ ተካይድ፣ ንጥፈታታ ትግምግም። ከምዚ እዩ ነይሩ ሕጂ እቲ ስራሕ። ሓንቲ ጉጅለ እውን ብኳዜን ዝነበራ ነይራን በዓል ትሪንዳድ ዘለዋሉ ዝነበረትሉ ማለት እዩ። ሓንቲ ጉጅለ እውን ኣብ ከባቢ ዓዲ ሸኻ በዓል ጓል ግርጭት ዝበሃላ ዝነበራሉ፣ ኣብ ታሕቲ ኸኣ ንሕና ዝነበርናሉ ብኸምዚ ተመቓቒሉ። ኣብታ ናትካ ሕጂ በዓል መን ነርክን? ኣብታ ናህና ጉጅለ ዝክርዮ ርሳዕ እንድዩ። እታ ኣብ መስርዕ እዚኣ ኣብታ ናትኪ መስርዕ። ኣብ መስርዕ ደኣ። ካብ መራሕ መስርዕኩም ኣትሒዝኪ? ካብ መራሕ መስርዕና ሰመረ ነጋሽ ይበሃል ነይሩ። ህሉው ድዩ ስዉእ? ኣሎ። ኩሎም እቶም ኣባላት ክነግረካ እንተኾይነ፣ ተኽለ ሚላኖ ዝበሃል ነይሩ። ብርሃነ ኣብርሃም፣ ኣስመሮም መሓሪ፣ እዚኦም እቶም ዓበይቲ ገዳይም ቀዳሞት ናይ ምምሕዳር እዮም ማለት እዩ። ካብ ደቂ ኣንስትዮ ከዓ ሸዋይነሽ ኪሮስ፣ ብስራት ሃብተማርያም፣ ጓል ግርጭት ትበሃል ማለት እዩ። ኣነ ንባዕለይ ኣባል ናይቲ መስርዕ እየ ማለት እዩ። በረኸት ተኸስተ ይበሃል ነይሩ፣ ኣባል ናይቲ መስርዕ ናይ ካርነሽም ንበሃል። እዚኦም ነይርና። ካብዚኦም ኣብ ዳሕራይ ጉዕዞ ናይ ቃልሲ ዝተሰውኡ ኣለዉ ዶ? ገለገሊኦም እኳ ደለዉ ኮይኖም እዮም ዝስምዓኒ ደሎ ዝፈልጦም። ኩሎም ኣለዉ። ኩሎም ኣለዉ። ኩሎም ኣለዉ፣ ጀማሂር። ሕራይ። ኣብቲ እዋን እቲ ብፍላይ ከዓ እዚ ከባቢ ክትጠቕስዮ ዝፀናሕኺ ዛግር ማእከል ኮይኑ ህዝባዊ ሓይልታት ክሰርሓሉ ከሎ ክልተ ውድባት እየን ነይረን፣ ምስሕሓብ እውን ነይርዎም። ብፍላይ እቲ ከባቢ እቲ ናይ 75 ታሪክ ገለ ጠቒስክዮ ኣለኺ። ህዝቢ ኣስመራ ብፍላይ ዓበይቲ ዓዲ ወይ ሽማግለታት ከይዶም ነቶም ውድባት ክዓርቁ ዝፈተኑሉ እዋን እዩ። ብድሕሪኡ እውን እቲ ዕልዋ እውን ቀቅድሚኡ ተኻይዱ ስለ ዝነበረ ናይ ሃይለ ስላሴ፣ ዳርጋ ክልቲአን ውድባት ናጽነት ኣምፅኤን ዝበሃላሉ ዝነበረ ግዜ እዩ ታሪክ ከም ዝነግረና። እስኺ ከዓ ሽዑ ኢኺ ጀማሚርኪ ዘለኺ ማለት እዩ። እወ። መነባብሮ ህዝብና ከመይ ነይሩ? ቁሩብ ትዝክርዮ ተኾንኪ ከዓ ተርኡ ኣብቲ ፍሕፍሐ ዝነበረ ናይ ክልቲአን ውድባት ዕርቂ ንምምፃእ ዝገብሮ ዝነበረ ምናልባት ቁሩብ ክቕድመኪ ክእል እዩ እቲ ተዘክሮ። እወ። እንታይ ኣለኪ? ሕጂ እዚ ኣብቲ መጀመርያ ንጀማመረሉ ዝነበርና ናይ ቃልሲ ህይወት እንድዩ፣ ግን ኣርኪብናሉ እቲ ናይ ኣቀራራቢት ናይ ስምረት ሽማግለ ዝበሃልሲ፣ ገለ ካብኣቶም እውን መምህር ገብረ ክርስቶስ ዝበሃል ነይሩ፣ ሕጂ ብህይወት የለን። ካብቶም ኣብ መንጎ ተጋድሎ ሓርነትን ንህዝባዊ ግንባርን ከራኽቡ ካብቲ ከባቢ ዝወፁ ሽማግሌታት ማለት እዩ። ኣነ ከማን ዝከረኒ ሽዑ ኣብ ኣፍዶ ይመስለኒ ነይሩ፣ እቲ ናይ ምቅርራብ ሽማግለ ዕርቂ ክግበር እዩ ተባሂሉ ካብዚ ንብለካ በዓል እምባደሮ ኩላህና እቶም መንእሰያት ንበሃል ኣብቲ እዋን እቲ ንቀላቐል ዝነበርና ብምልኣትና ኣብኡ ተሳቲፍና ኢና ነርና ኢና። ዋላ ሕጂ ታሽሙ ይገብሮ እምበር ብርሃነ ተኸስተ ዝበሃል ነይሩ ወዲ ገረቢ፣ ሕጂ ኣብቲ ስራሕ ኣሎ ድዩ የለን ኣይፈልጥን፣ ግን ንጡፍ ጥርናፈ ናይ ማሕበር መንእሰይ ዝነበረ ንሱ ሒዙና ኣብቲ ናይ ምቅርራብ ናይ ኣኼባ ዝግበረሉ ዝነበረ እውን ተሳቲፍና ኢና። ህዝብና ነቲ ስምረት ኣዝዩ እዩ ዝደልዮ ነይሩ፣ ነቲ ዕርቂ ኣዝዩ ዝደልዮ ነይሩ። ካብኡ ተበጊሱ ከዓ ኣብቲ ኣኼባታት ብብዝሒ እዩ ተሳቲፉ ሽዑ። ምናልባት ኣብኡ ኣይሰለጠን፣ ድሕሪኡ ከመይ ቀፂሉ እንታይ ሽሙ ክገብር ኣይክእልን። ብዛዕባ መነባብሮ ናይ ህዝብና እንድሕር ኮይንካ፣ እቲ እዋን እቲ ሓረስታይ እንዲ ህዝብና፣ ሓረስታይ እዩ። ካርነሽም ከዓ ኣብቲ እዋን እቲ ባሕርን ዓድን እንዳበለ ሓሪሱ ዝነብር ህዝቢ እዩ። መጀመርያ ምቅልቃል፣ እቲ ምቅልቃል ዘይኮነስ ዝያዳ እቲ ሓይሊ ናይቲ ቃልሲ እንዳሰፍሐ ኣብ ዝኸደሉ ዝነበረ እዋን ስለ ዝኾነ፣ ካብታ ዝበልዓ እዩ ንደቁ እንዳመቐለ ዝዕንግል ነይሩ። ሕጂ እቲ ናብራ ናብራ ሓረስታይ እዩ። ብዙሕ ኣለዎ ኢልካ ክትዛረብ ኣይትኽእልን ኢኻ። ግን ከኣ ባሕርን ዓድን እንዳበለ ዝሓርስ ስለ ዝኾነ፣ እቲ ናይ ዓዲ ውሕድ ክብል ከሎ በቲ ናይ ባሕሪ እንዳመልአ ኣብ ደሓን መነባብሮ ዝነብር ዝነበረ ህዝቢ እዩ ኣብ መጀመርያ። ስለዚ እቲ ናይ ሓረስታይ ኣድማዒ ክትብል ኣይትኽእልን ኢኻ። ካብቲ ዘለዎ ግን ቅጭኡ፣ ድንሹ፣ ካልኡ ዝያዳ እንዳቕረበ ንደቁ ኸዓ ዝያዳ ዝምግብን ዝናብን ዝነበረ ህዝቢ እዩ። ስለዚ እቲ መነባብሮ ኣዝዩ ጽቡቕ ነይሩ ክትብሎ ኣይትኽእልን ኢኻ። ብመጠን ነቲ ናብራ ናይ ሓረስታይ ግን ኣብቲ እዋን ተሓሪሱ ዝነብር ህዝቢ ጉልበት እውን ነይሩ፣ መንእሰይ ዝለኣኽ እውን ነይሩ እዩ። ሽዑኡ ድሕሪኡ እዩ እቲ ዓያይ ዓቕሚ ናብ ሰውራ እንዳተጸንበረ ከይዱ እምበር፣ መጠነኛ እንታይ ሽሙስ ጽቡቕ እዩ ነይሩ ክብል ይኽእል። ህዝባዊ ሓይልታት ድሓር ህዝባዊ ግንባር እንዳተርንዐ ብዓቕሚ ሰቡ እንዳጎልበተ፣ ብዓቕሚ ወተሃደራዊ ክእለት ብስለት እውን ኣዝዩ እንዳተመኮረ እዩ ከይዱ። ንብረቱ እውን ብመጠኑ እናሰሰነ ከይዱ ማለት እዩ። ዳርጋ ናጽነት ቀሪባ ዝተባሃለትሉ እዋን ኢኺ ምዝላቕ ኮይኑ ትኸዲ ዘለኺ ማለት እዩ። ማለት ናብቲ ትስለፊ ዘለኺ ኣብቲ እዋን እቲ ከምዚ ክትብልዮ ዝጸናሕኺ ተጋዳላይ ዳርጋ ካብ ህዝቢ እዩ ዝቕለብ ነይሩ ዲና ክንብል? መሻርፍ ብዓቕሙ ኸ ከመይ ነይርዎ? እቲ ካብ ህዝቢ ዝወፅእ ዝነበረ ከምዚ ትብልዮ ዘለኺ ቅጭኡ ድዩ ድንሹ ድዩ ካሊኡ እታ ዓቕሙ ዝረኽባ ተጋዳላይ ከ ብኸመይ እዩ ዘቕርቦ ነይሩ? መመላእታ ድዩ ዝኸውን ነይሩ ወይስ ከመይ እዩ? እዚኣ ዝያዳ ኣብቲ ናይ ግንባር ዝነበረ ኣተኲረ እንዲ ሕጂ ኣነ ክዛረብ ነይረ። ነይሩ እዩ ናይ መንግስቲ ቀረብ ምግብና እውን ነይሩ እዩ። ናይ መንግስቲ ወዲ ዓከርሲ ኩሉ ግዜ ኣሎ እዩ። ኣሎ፣ ስሩዕ ኣሎ። እወ፣ ስሩዕ ኣሎ። እሱ ኣኻሊ ስለ ዘይከውን ግን ካብ ህዝቢ ተዋፂኡ ከዓ ብቐፃሊ ኣብ ድፋዕ ክይድ ነይሩ እዩ። ሕጂ ነቲ ናይ ውድብ ዝተቐረበ ዝተሰርሐ ኣዴታት ሓፋሽ ውድባት ዝሰንከተኦ ዘዳለወኦ መግቢ ከዓ እቲ ህዝቢ ካብ ነብሱ እንዳወሰኸ ንድፋዓት እንታይ ሽሙ ገብር ነይሩ። ሕጂ ናይቲ ውድብ እውን ነይሩ እዩ ማለት እዩ። ሕጂ ንኣብነት ነዚ ኣብ በዓል እምባድርሆ ዝነበረ ተዋጋኣይ ሓይሊ ኣብ ገረሚ ነይሩ ምግብንኡ። ስንቁ። እወ፣ ስንቁ። በዚ በዓል ኳዜን ዝነበረ ከዓ ናይ በዓል በለዛ ባሽኖ ገለመታት ዝነበረ ከዓ ኣብ ኳዜን ነይሩ ምግብና ማለት እዩ። ሕጂ ካብዚ ተተሰሪሑ ሓርጭ ተሰንኪቱ ሃንዛ ጌርካ ካልእ ጌርካ ተሰኪምካ ምብፃሕ ከዓ ተራ ናይቲ ህዝቢ ነይሩ። ሕጂ እዚ ሲ ክልቲኡ ተኣሳሲሩ ዝኸይድ ዝነበረ ጉዳይ እዩ ማለት እዩ። እምበር ናይቲ መንግስቲ ብዓቕሙ ናይቲ ውድብ ሲ ነይሩ እዩ ይቕረብ። ኣብቲ ስራሕኩም ክንኣቱ ተራ ወይ ዕማም ናይታ ጀማሂር ትበሃል መስርዕ ከምኡውን በብቦታኣ እንዲኸ ነጊርክና መስርዕ ድንበዛን መስርዕ ካርነሽም ወዘተ ወዘተ እንዳተባሃላ በቲ ስኽ ዝነበርክዮ ሰሜን ዝበሃል ማለት እዩ እቲ ዞባ። ኣብዚ እቲ ዕማምን እንታይ እንታይ እዩ ብዝርዝር? ንኣብነት እታ ናትኩም መስርዕ ሲ እንታይ እያ ትሰርሕ? ህዝቢ ትውድብ ክንብል ከለና ከመይ እያ ትውድብ? ውዳበ ክንብል ከለና ንገድሊ ዝወፁ መንእሰያት ድያ ትጉስጉስ? ካልእ ዓይነት ንጥፈታት ድያ ተካይድ? እዚ ክትገብር ከላ ኸ ዘጓንፋ ብድሆታት ከ ይህሉ ዶ? እሱ እስከ ንገርና። ሕጂ ከምዚ ድብለካ ኣንሕና ዝያዳ ኣብ ድሕሪ ምዝላቕ እንዲ ኣነ ነቲ ስራሕ ናይ ጀማሂር ብንታ ሽሙ ኣትየዮ። ግን እቲ መስርዕ ናይ ጀማሂር ኣብቲ ሓራ ቦታታት ኮይኑ ድሕሪ እቲ ግንባር ኮይኑ እንታይ እዩ ዝሰርሕ ነይሩ እንተኢልካኒ፣ ሽዑ ዳርጋ ኣዝዩ ሓያል ስራሕ እዩ ዝካየድ ነይሩ። ነቲ ህዝቢ በብማሕበር፣ ናይ ደቂ ኣንስትዮ ማሕበር፣ ናይ ሓረስቶት ማሕበር፣ ናይ መንእሰያት ማሕበር እንዳበልካ በብማሕበራዊ ሓይሉ ምውዳብ ነይሩ ማለት እዩ። ንዓታቶም ቀጻሊ ኣኼባታትን ጎስጓሳትን እንዳገበርካ ከዓ ንቕሓቶም ከም ዝብርኽ ይግበር ነይሩ ማለት እዩ። በዚ መሰረት ሕጂ እቲ ማሕበራት ተወዲቡ ንስራሕ ጠጠው ከም ዝብል ተገይሩ። ሕጂ ተራ ናይ ምምሕዳር፣ ተራ ናይ ጀማሂር ኣዝዩ ሓያል እዩ ነይሩ። ኣብቲ እዋን እቲ ከዓኒ ምድልዳል መሬት ዝበሃል ነይሩ። ምድልዳል መሬት ክግበር ህዝባዊ ባይቶታት፣ ህዝባዊ ስልጣናት ዝዕምብባሉ ዝነበራ ግዜ እዩ ነይሩ ማለት እዩ። ነዚ ህዝባዊ ስልጣን ዝያዳ ኣብ ህዝቢ ንምትእትታው ከዓ እቲ ምምሕዳር፣ እቲ ጀማሂር ዝበሃል ማለት እዩ፣ ወዲቡ ኣኼባታት እንዳገበረ፣ እንዳንቀሐ፣ ቀጻሊ ጎስጓስ እንዳገበረ፣ እቲ ህዝቢ ኣብ ጎኒ እቲ ውድብ ጠጠው ከም ዝብል ገይርዎ እዩ ማለት እዩ። ስለዚ እቲ ዝለዓለ ዕማም መንእሰይ ሓይሊ ናይ ሰውራ ስለ ዝኾነ፣ ተወዲቡ እንታይ እዩ ክገብር ዘሎ? ጠጠው ክብል ኣይኮነን። ተወዲቡ እቲ ኣብ ዓዲ ክሰርሕ ዘለዎ ኣብ ዓዲ ክሰርሕ እዩ። እቲ ንሜዳ ተሰሊፉ ሓይሊ ህዝባዊ ሰራዊት ከሐይል ዝግብኦ ከዓ ኩሉ ንሜዳ ከም ዝግበር እዩ ዝስራሕ ነይሩ። ስለዚ እቲ ምውዳብ ማለት ዝያዳ ነቲ መንእሰይ ብኩሉ ጠርኒፍካን ወዲብካን ኣንቂሕካን ንሜዳ ከም ዝኸይድ ምግባር እዩ። ሕጂ ዝከረና ኣነ ቅድሚ ምዝላቕ ልዕሊ 1500፣ 2000 ዝኾኑ መንእሰያት ናይቲ ከባቢ ናይ ካርነሽም ቅድሚ ምዝላቕ ተበገስ ተባሂሉ ሰሚናር ክሳተፍ ምስ መጸ፣ እምበኣር ሕጂ ብራስ ስዋኣትና ክነልዕል ኢና ኢሎም። እዚ ሕጂ ኣዳራሽ ናይ ዛግር ትበሃል ዘላ ቀዲማ እያ ተሰሪሓ ነይራ። ልዕሊ 1500 ዝኸውን መንእሰያት ንሜዳ ከም ዝኸዱ ተገይሩ። ንኣኼባ ኢሎም ዝመፁ ዶ? ንኣኼባ ንሰሚናር ኢሎም መፂኦም። ኣብኡ ከለዉ ከዓ እቲ ኩነታት ተሓቢሩ ምስቲ ጎስጓስ መሰረት ከዓ ኩሎም በብዘለዎ ንሜዳ ከም ክንስለፍ ኢና ኢሎም። ክንስለፍ ኢና ኢሎም ናብ ሰልፊ ከም ዝኸዱ ነይሩ። ስለዚ እቲ ጀማሂር ዝያዳ እቲ ውዳቤታቱ ነቲ ናይ ሰውራ ወይ ከዓ ናይ ህዝባዊ ሰራዊት ሓይሊ ንምድልዳል እዩ ዝኸይድ ነይሩ ማለት እዩ። ኣብዛ ሕጂ ዝጠቐስክያ ናይ 1500 ዝኾኑ መንእሰያት ብስምዒት ክንስለፍ ኢና ኢሎም ኣብታ ኣዳራሽ ሓፋሽ ዝብልዋ ኣብ ዛግር ትርከብ፣ ኣብኣ ሰሚናር ወይ ኣኼባ ምስ ተገብረ፣ ብረት ስዋኣት ከነልዕል ኢና ኢሎም ተበጊሶም ማለት እዩ። ትዝክርዮም ኣለዉ ዶ? ሽዑ ተበገሱ? ሽዑ ተበገሱ? እወ። ኣለዉ። በዓል መን ኾኑ? ገለ ካብኦም? ዋላ ካብቶም ተባህለ ሕዘን ሕጂ ጉጅለ ባህሊ፣ ሓያል ናይ ጉጅለ ባህሊ ኮይነን ህዝቢ ደባራብራ ደለዋ፣ ከም በዓል ጓል እንክረ፣ በዓል ጓል ሚልክየስ ዝበሃላ ነይረን። ብፍላይ ኣብተን ደቂ ኣንስትዮ ኣቲ እንታይ ሽሙ ክገብር እየ፣ በዓል ጓል ቀሺ ዝተብርሃን በሃላ ነይረን። እዚአን ብዙሕ ሰብ እዩ ሽዑ ከይዱ። ንሕና ሕጂ ካብ እምባደርሆን ኢና ንመጽእ ዘለና ማለት እዩ። ዝያዳ ከዓ ኣብ ታሕታይ እንታይ ሽሙ ስለ ዝኾና፣ እተን ናህና መሓዙት ወይ ከዓ እንታይ ሽሙ እንብለን ግን እተን ደቂ ኣንስትዮ ስለ ዝኾና፣ ገለ ካብኣተን እዘን ዝጠቕሰን ዘለኹ ደቂ ኣንስትዮ ክዝክር ክእል ማለት እዩ። እንታይ ለውጢ ክንዚ ዝኣክል ብሓንሳብ ብሓደ መዓልቲ እዩ ናብቲ ውድብ ተሰሊፉ? ስምዒት እዩ። እወ። እንታይ ለውጢ ምፅኡ ኣለኹም ትብሊ? ነቲ ውድብ? እወ፣ ነቲ ዓቕሚ። እባ፣ ነቲ ዓቕሚ ደኣ እሞ ሓደ ኣዝዩ ሓያል መንእሰይ እዩ። ብድልየት ከዓ ዝብገስ ዝነበረ መንእሰይ እዩ። ጨጓር ዳንጋ እዩ ክትብሎ ትኽእል ማለት እዩ። እዚ ሓይሊ እዚ ተዓሊሙ ኣብ ሰራዊት እንድሕር ተመዲቡ ነቲ ኣዝዩ ውሕድ ዝነበረ ሓይሊ ኣብ ምሕያል ልዑል ተራ ነይርዎ ማለት እዩ። ሓንቲ ሕቶ ኣላኒ ኣመሓዳሪት፣ ምድልዳል መሬት ኢልኪ ጠቒስክያ ነርኪ። ብፍላይ ኣብቲ ሰብዓታት ግዜ ምዝላቕ ቅድሚኡ ዋላ ድሕሪኡ እውን ነበረ ማለት እዩ። ሓደ ካብቲ ህዝባዊ ሓይልታት ድሓር ከዓ ህዝባዊ ግንባር ዝሰርሓሉ ዝነበረ እዩ። እቲ እዋን እቲ ከዓ በንጻር ጸላኢ ተሪኢኻ ከዓ ከም ታሪኽ ማለት እዩ። ሃይለ ስላሴ ፈሪሱ ደርጊ ዝመጻሉ። ሃይለ ስላሴ ናይ ንጉሳዊ ቤተሰብ እዩ። ደርጊ ከዓ በቲ ሓደ ወገን ጨፍጫፍ እዩ፣ በቲ ሓደ ወገን ከዓ ኣነ ዲሞክራሲያዊ ዝኾንኩ፣ ኩሉ ሰብ ብማዕረ ዝኣምን እየ ዝብል ዝነበረ እዩ። ሓደ ካብቲ ዝዝከረሉ እውን ነቶም ዝነበሩ መሬት ገቢቶም ዝነበሩ ኣብ ሙሉእ ኢትዮጵያ ንዕኦም ኣግዲፉ መሬት ንሓራሲኡ ዝብል ዝነበረ እዩ። በዚ ከዓ ህዝባዊ ግንባር ከዓ ተመሳሳሊ ከዓ እቲ መሬት ናይ ሕርሻ ንህዝቢ ንምድልዳል ዝብል ነበረ እዩ። ዳርጋ ተመሳሳሊ ዕላማታት ኣብ መሬት ኣተሓሕዛ ነይሩ እሞ፣ እስከ ብዛዕባኡ ንገርና። እንታይ ብድሆታት ከ የጓንፍ ነይሩ? ኣተሓሕዛ መሬትና ቅድሚ እዚ ትብልዮ ዘለኺ እዋን ከመይ ድዩ ነይሩ? ፍትሓዊ ኣይነበረን ድዩ? ሕጂ ምናልባት ነቲ ታሪኽ እንታይ ሽምኡ ከይገብሮ፣ ኣብታ ናይ ምድልዳል መሬት ኣነ እውን ኣብ መወዳእትኡ ኣኪበሉ ማለት እዩ። ብቐረባ ነቲ ናይ ምድልዳል መሬት ዝካየድ ዝነበረን ዝነበረ ብድሆታትን ክገልፅዎ ዝኽእሉ ስራሕቱ ኣለዉ። ከም ታሪኽ ግን ቅድሚኡ እቲ መሬት በቲ ናይ ቀደም ኣዋንና እዩ ዝውነን ነይሩ። ማለትሲ በብዝሓዝካዮ ኢኻ ትኸይድ ነይርካ። ኣብቲ መሬት ከነደላድል ኢና ምስ ተባህለ ግን ብዙሓት ሰባት ነቲ ምድልዳል መሬት፣ ንኣብነት እዚ ከም ሳምፕል ኣብ ዛግርን ኣብ ዓዜንን እዩ ተኻይዱ ነይሩ። ሽዑ ዝከረና ኣነ ኣቦ ወንበር ወልዳይ በራኺ ዝበሃል ኣሎ። ሕጂ ኣዝዩ ሓያል እዩ ነይሩ ኣብ ውሽጢ እቲ መስርዕ ናይ ምምሕዳር ኮይኑ፣ ዝያዳ ኸኣ ኣብ ውሽጢ ህዝቢ ፖለቲካዊ ስልጣን ጨቢጡ ከም ባይቶ ኮይኑ ዝኸይድ ዝነበረ እዩ። ብድሆታት ነይርዎ፣ ተቃውሞታት ነይርዎ። ዝተኣስሩ እውን ነይሮም። እቲ መለሳ መሬት ዝበሃል ሽዑ ንመጀመሪ ምድልዳል መሬት ዝበሃል ናይ መጀመርያ ተመክሮ ስለ ዝነበረ፣ ብዙሓት ሃብታማት ሓረስቶት ዝበሃሉ፣ ጽልዋ ዘለዎም ዝበሃሉ ናይቲ ከባቢ ነቲ ዝተወስደ ስጉምቲ ኣይተቐበልዎን። ገፊሕ ቃልሲ ከኣ ተኻይድሉ እዩ። ስጋብ ኣብ ምእሳር ደረጃ እዮም በጺሖም ነይሮም። ብዓሚቕ ክገልጻ ግን ቁሩብ ንዓይ እንታይ ሽሙ ትኾነኒ እያ ማለት እዩ። ኣብኡ ኣብታ ውሽጣ ስለ ዘይነበርኩ ዘርከብኩሉ ታሪኽን ብማዕዶ ኮይነ እውን ዝከታተሎን ዝነበርኩን ስለ ዝኾነ እየ እንታይ ሽሙ ክገብራ ዝኽእል። ኣብኡ ግን ብድሆታት ነይርዎም፣ ኣይተቐበልዎን። ብዙሓት ሃብታማት ሓረስቶት ተኣሲሮም ከኣ ንዝተወሰነ እዋን ናይ ትምህርቲ ማዕዳን ተዋሂብዎም ከም ዝነበረ እየ ዝፈልጥ። እቲ ምድልዳል መሬት ሕጂ ንሓፋሽ እንታይ ይጠቕሙ? ኣብቲ ደሓር ጉዕዞ እውን ርኢኽዮ። ኣብኡ ሕጂ ናይ ሓባር ተራድኦታት ዝበሃላ ነይረን። ብሓባር ምሕራስ፣ ብሓባር ሓሪስካ ዝያዳ ምህርቲ ምኽዕባት፣ ናይ ሓፋሽ ህዝባዊ ድኳን ምትካል ዝብል እንድዩ ነይሩ። ሕጂ እቲ ረብሕኡ ጽቡቕ እዩ። ናይ ሓባር ኣረኣእያ ይህልወካ፣ ናይ ሓባር ዋንነት ይህልወካ፣ ብሓባር ምስራሕ ከኣ ሓደ ጽቡቕ ነገር ጥምረትን ውህደትን ይህልዎ ማለት እዩ። ስለዚ ተጀሚሩ ድሕሪኡ እቲ ናይ ምዝላቕ ኩነታት ስለ ዘጋጠመ ኣብቲ ከበሳታት ገዲፍናዮ ከይድና። ነዚ እውን ድሕሪ ምዝላቕ እውን ኣብ ገለ ቦታታት ዝቐጸልናዮ ነይሩ። ሕጂ እታ እንታይ እዩ ረብሕኡ ንትብል ሕቶ፣ ምስቲ እቲ መንግስቲ ዝያዳ ምስቲ እቲ ውድብ ከተኣታትዎ ዝደሊ ዝነበረ ናይ ሓባር ስራሕን ናይ ሓባር ረብሓን፣ ኩሉ ተጠቃማይ ንክኸውን፣ መሬት ኣክንዲ ብውሕዳት ሃፍታማት ዝግበት፣ ኩሉ ተጠቃማይ፣ ድኻ ይኹን ሃብታም ብሓባር ተጠቃማይ ንክኸውን፣ ማዕርነት ንምትእትታው ዝግበር ዝነበረ ስለ ዝኾነ ጽቡቕ እዩ ማለት እዩ። ኣብኣ ሕጂ ደቂ ኣንስትዮ እየን ዝጥቀሳ። ምኽንያቱ ያታዊ ልምዲ ወይ ያታዊ ኣተሓሕዛ ነይሩ እዩ፣ ወይ ኣረኣእያ ኣብ ልዕሊ ደቂ ኣንስትዮ። ኣብ ዝበዝሕ ከባቢታት ናይ ኤርትራ ኣብቲ እዋን እቲ ጓል ኣንስተይቲ ዳርጋ መሬት ኣይትውንን እያ ነይራ። ሕጂ ህዝባዊ ግንባር ዘምጽኦ ኸኣ ማዕርነት እዩ። እዎ። ኣብኡ ሕጂ ናትክን ተራ እንታይ ነይሩ? ምኽንያቱ ወዲ ተባዕታይን ጓል ኣንስተይትን ብማዕረ ኣብ መስዋእቲ ዝስለፉ ኣለዉ። እቲ ህዝቢ ኸኣ ከምኡ መረዳእታ ምእንቲ ክህልዎ፣ ረብሓታት ክመጽእ ተኾይኑ እውን ወይ ዋንነት ተኾይኑ እውን ማዕረ መሰል ክህሉ እንታይ ቃልሲ ነይርክን? ሕጂ እቲ ልዑል ቃልሲ ዝያዳ ጓል ኣንስተይቲ ካብ ገዛ ኣይትወጽእን እያ ነይራ፣ በቲ መስፍናዊ ኣተሓሳስባ። ዝያዳ ከማን እቲ ቃልሲ ናይ ጀማሂር ኣብ ማዕርነት ናይ ደቂ ኣንስትዮ፣ ኣብ ተሳትፎ ናይ ደቂ ኣንስትዮ ክሕይል ከም ዘለዎ፣ ካብ ገዝአን ወጺአን ኣብቲ ዝካየድ ሃገራዊ ቃልሲ ክሳተፋ ከም ዘለወንን ማዕርነተን ከረጋግጻ ከም ዘለወንን ናይ ምግባር ዝዓበየ ጎስጓስ እዩ ዝካየደሉ ነይሩ ማለት እዩ። ኣብዚ ከዓ ብዙሓት ደቂ ኣንስትዮ ፈርየን እየን። ብዙሓት ደቂ ኣንስትዮ ፈርየን እየን። ንኣብነት ከም በዓል ምንያ ዛግር፣ ከም በዓል ፋና። ኣዴታት እየን እዚአን። እወ፣ ኣዴታት እየን። ኣብቲ እዋን እቲ ሲ በቲ ዝካየድ ዝነበረ ቃልሲ ተጸልየን ካብ ገዝአን ወፅየን ኣብነታውያን ኮይነን ብዛዕባ ማዕርነት ናይ ደቂ ኣንስትዮ ዝዛረባን ዝጉስጉሳን ዝነበራን እየን ማለት እዩ። ስለዚ ደቂ ኣንስትዮ ኣብቲ እዋንቲ ኣዝየን ኣዝየን ካብቲ ፀቕጢ እውን ቅልጥፍ ኢለን እየን ወፅየን። ነቲ ዝካየድ ዝነበረ ቃልሲ ሲ ቀልጢፈን እየን ተቐቢለንኦ። ቀልጢፈን ስለ ዝተቐበሉ ከዓ ኣብኡ እውን ዕዙዝ ተራ ነይርወን እዩ ማለት እዩ። እቲ ህዝቢ እቲ መስፍናዊ ኣካይዳ ነዊሕ ስለ ዝገበረ ምስኡ ኣብ ቀልጢፉ ምቕባሉ ከመይ ነይሩ? ጽልዋ ናይቲ ሰውራ ጽቡቕ ስለ ዝነበረ፣ ጽልዋ ናይቲ ሰውራ ኣብቲ ከባቢ ዝያዳ ሓያል ስለ ዝነበረ፣ ህዝባዊ ሓይልታት ኣብ ኩሉ ከበሳታት ናይቲ ከባቢ ዕርዶም ዓሪዶም ኣንጻር ጸላኢ ይቃለሱ ስለ ዝነበሩ፣ እዚ ሕጂ ነቲ ሃገራዊ ናጽነትን ነቲ ሃገራዊ ቃልስን ነቲ ሃገራዊ ንቕሓትን ንኩሉ ክቕበሎ ሲ ግዜ ኣይወሰደሉን። ሕጂ እንታይ እየ ዝብል ኣነ፣ ምስቲ ዝጸንሐ ትጽቢትን ምስቲ ዝካየድ ዝነበረ ሓያል ጎስጓስ ናይ ጀማሂርን ደቂ ኣንስትዮ ቀልጢፈን እየን ወፅየን። ብፍላይ ከማን ኣብቲ እዋንቲ ብምልአን ደቂ ኣንስትዮ ናይ ካርነሽም ኣብቲ መጀመርያ ናይ ካምቦድያን ቪየትናምን ዝተጸንበራሉ ግዜ ነይሩ። ተን ዝበዝሓ ዝያዳ ዝተጸልዋ እሞ ንሜዳ ምእንቲ መሰለን ክቃለሳ ዝወረዳሉ እዋን እዩ ነይሩ። ምልሳ እንተልየ ኮይነ እታ ሕቶ። ተረዲኣትኒ ኣላ። እወ። ክቡራትን ክቡራንን ተኸታተልትና፣ ምስ ገዲም ተጋዳሊትን ጀማሂርን ወይዘሮ ልኡል ኣስራት ዘካየድናዮ ዕላል ታሪኽ ቀዳማይ ክፋሉ ኣብዚ ዛዚምናዮ ኣለና። ካልኣይ ክፋሉ ካልእ ግዜ ከነቕርቦ ኢና። ክቡራትን ክቡራንን ተኸታተልትና፣ ነዛ ቻነል ሳብስክራይብ፣ ሼርን ላይክን ምግባር ንስራሕና ኣዝዩ ሓጋዚ ስለ ዝኾነ፣ ብወገንኩም ሳብስክራይብ ክትገብሩ ንላቦ። ኤፍሬም ግደ፣ ደሓን ቀንዩ። ሓፋሽ ይዋደቅ።